ኣብ ዝተፈላልየ ሃገራት ዝቕመጡ ኤርትራውያን ብምኽንያት መበል 23 ዓመት በዓል ናጽነት ከካይድዎ ዝቐነዩ ድሙቕ ጽምብላት መርኣያ ናይቲ ንሃገሮም ዘለዎም ልዑል ፍቕሪ እዩ። ከም መቐጸልታ ናይዚ ክካየድ ዝቐነየ ጽምብል ነበርቲ ገዳርፍ ናይሮቢ ሃምቡርግ ቱቢንገንን ቦሎኛን ናይ ዘካየድዎ ውዕውዕ ስነ ስርዓት ጸብጻብ በፂሑና ኣሎም። ነቲ ብመገዲ መርበብ ሓበሬታ ሻባይት ዝበጽሐና ሓበሬታ ሃብቶም ፍረዝጊ ኣዋሂድዎ ኣሎ ሓይሎም በረቐ ከቕርቦ እዩ። ኤርትራውያን ነበርቲ ገዳርፍ ሱዳን ናይሮቢ ኬንያ ሃምቡርገንን ቱቢንገንን ጀርመን ከምኡውን ቦሎኛ ኢጣልያ መበል 23 ዓመት በዓል ናጽነት ብድምቀት ከም ዘብዓሉ ከካብ ቦትኡ ዝበጽሐና ጸብጻባት ኣመልኪቶ ከም መቐጸልታ ናይቲ ኣብ ዝተፈላለያ ከተማታት ሱዳን ዝቕመጡ ኤርትራውያን ዘካይድዎ ዘለዉ ድሙቕ ጽምብላት ተቐማጦ ገዳርፍን ከባቢኣን እውን ብውዕውዕ ሃገራዊ ወኒ በዓል ናጽነቶም ከም ዘኽበሩ ልኡኻት ሚኒስትሪ ዜና ሓቢሮም። ኣብቲ ሰበ ስልጣን ዞባ ገዳርፍ ዓበይቲ ዓዲ ከምኡውን ኣሽሓት ኤርትራውያንን ሱዳናውያንን ዝተሳተፍዎ ጽምብል ሓላፊ ህዝባዊ ጉዳያት ኤምባሲ ኤርትራ ኣብ ሱዳን ኣቶ እስማኤል ሙሳ ኣብ ዘስምዖ ቃል ናጽነት ኤርትራ ብኸቢድ ቃልስን ጽንዓትን ዝተረጋገጸትን ዝተዋሕሰትን ብምዃና እቲ ንዝኽራ ዝግበር ምዕሩግ ጽምብላት ናቱ መርኣያ ከም ዝኾነ ብምምልካት ናብ ሓድሽን ትስፉውን መድረኽ ኣብ እንትዘጋገረሉ ዘለና እዋን ተሳትፎ ኣብ ውሽጥን ወፃእን ዝርከብ ህዝብና ብሓፈሻ ኣብ ሱዳን ዘሎ ድማ ብፍላይ ክዓዝዝ ትጽቢት ከም ዝግበረሉ ኣዘኻኺሮም። ወኪል ኣመሓዳሪ ዞባ ገዳርፍ ኣሰይድ ዑመር ዓባስ ኣቡድንግ ብወገኑ እዞም ሎሚ ኣብ በዓል ናጽነት ኤርትራ ኣብ ገዳርፍ ንጽምብል ዘለና ሱዳናውያንን ኤርትራውያንን ዝመጽእ ዓመት ኣብ ከተማ ኣስመራ ከም እነብዕሎ ሰብ ሙሉእ ተስፋ ኢና ድሕሪ ምባል ከተማ ገዳርፍ ህዝባን ምምሕዳራን ኣብ ጎኒ ህዝቢ ኤርትራን ምኸትኡን ከም ዘሎ ኣረጋጊጹ ኣብ ውሽጥን ወፃእን ዝርከብ ህዝቢ ኤርትራ ን24 ጉንበት ብስጥመትን ልዑል ሃገራዊ ስምዒትን ዝጽምብላ ድሕሪ ነዊሕን ጽንኩርን ቃልሲ ብህይወት ብሉጻት ሰማዕታት ስለ ዝረጋገጻን ዘውሓሳን ከም ዝኾነ ዝሓበረ ኣብ ወንበር ማሕበረኮም ኤርትራውያን ከተማ ገዳርፍን ከባቢኣን ኣቶ ተወልደ ርእሶም ብልጽግቲ ሃገር ንምህናጽ ረዚን ሓላፍነት እተሰከም ዕለት ከም ዝኾነት እውን ኣረዲዮም። እቲ ጽምብል ካብ ኤርትራ ዝኸደት ጉጅለ ባህሊ ሪምቢ ዘቕረበቶ ደርፍታት ደሚቑ ነይሮም። ሎም ዓመት ኣብ ዝተፈላለያ ከተማታት ሱዳን ዝካየድ ዘሎ ድሙቕ ጽምብላት ናጽነት መርኣያ ናይቲ ኣብ ሞንጎ ኤርትራን ሱዳንን እናማዕመለ ዝኸይድ ዘሎ ታሪኻውን ህዝባውን ዝምድና ከም ዝኾነ እዚ ድማ ኣብ ንጥፈታት ማሕበረኮማት ኤርትራውያን ዓብ ዝላይ ይፈጥር ከም ዘሎ ኣባላት ሚኒስትሪ ዜና ብተወሳኺ ኣረዲኦም። እዚ ከምዚ ኢሉ እንከሎ ኤርትራውያን ተቐማጦ ከተማታት ሃምቡርግን ቱቢንገንን ጀርመን በዓል ናጽነት ንደቆም ሃገራዊ ክብርታት ብዘወርስ ድሙቕ ኣገባብ ጸንቢሎሞም። ኣብቲ ብመንእስያት ዝተዓብለለ ጽምብል እቶም ዜጋታት ብውህደት ህዝብን መንግስትን ኤርትራ ዝሰላሰል ዘሎ ልምዓታዊ መደባት ንምዕዋት ውዳቢኦምን ጥምረቶምን ብምሕያል ካብኦም ዝሕተት ከማልኡ ቅርብነቶም ኣረጋጊጾም። ብተመሳሳሊ ኤርትራውያን ተቐማጦ ናይሮቢ ኬንያ ኣብ ዘካየድዎ ጽምብል ኣምባሳደር ኤርትራ ኣብቲ ሃገር ኣቶ ቤነ ርእሶም ኣብ ዘስምዖ ቃል ናጽነት ፍረ ዓቕልን ተወፋይነትን ህዝቢ ኤርትራ ከም ዝኾነት ብምግላጽ ናጽነት ዘሰከሙ ሓላፍነት ብዝግባእ ንምትግባር ተሳትፎ ነውቲ ውከፍ ዜጋ ክዓዝዝ ኣዘኻኺሮም። ኤርትራውያን ነበርቲ ቦሎኛ ኢጣልያ ብወገኖም ኣብ ዘካየድዎ ምዕሩግ ጽምብል ኣብ ወንበር ማሕበረኮም ኤርትራውያን ነበርቲ ቦሎኛ ኣቶ የማን ሃብቲ ማርያም ኣብ ዘስምዖ ቃል ናይ ሎም ዓመት በዓል ናጽነት ህዝቢ ኤርትራ ኣንጻሩ ንዝቐንዐ ሕንከራታት መኪቱ ላዕለዋይ ኢድ ኣብ ዝጨበጠሉ እዋን ይካየድ ብምህላው ፍሉይነት ከም ዘለዎ ብምግላጽ ዝመጽእ ኩሉ እንተታት ዓጸፋ ብምምላስ ኣብ ህንጸት ሃገር ኣበርክቶኦም ከም ዘዕዝዙ ኣረጋጊጹ።